ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ሶኒ 25 መጋቢት ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ሽወደን ምጉዳል ፈነወ በካሊ ጋዝ ንምምካት ኣብ ዝብል ኣተኪራ ዝያዳ ትሰርሕ ምህላዋ፣ ይኹን እምበር ፈነወ በካሊ ጋዝ ኣብ ክንዲ ምንቁልቋል ኣብ ሓፂር ግዜ ክውስኽ እዩ ዝብል ትፅቢታት ምህላው። ኦሽና መናፈሻ ማይ ኣብ ላዕለዋይ ደርቢ መውፅኢ ህፁፅ እዋን ከም ዘይነበሮ። ኣብ ሽወደን ዋላ ካብ ልዑል መጠን ሽቕለት ኣልቦነት እንተሃለወ ኣብ ዕዳጋ ሽቕለት ዛጊት ብኣሽሓት ዝቑፀሩ ክፉታት ናይ ስራሕ ዕድላት ምህላው። ከምኡውን ህፃናት ብኣእምራዊ ምዝንባል ዓበይቲ ከም ዝሳቐዩ ሓደ መጽናዕቲ ምጥላሉን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ሽወደን ምጉዳል ፈነወ በካሊ ጋዝ ንምምካት ኣብ ዝብል ዝያዳ ኣተኪራ ትሰርሕ ምህላዋ፣ ይኹን እምበር ፈነወ በካሊ ጋዝ ኣብ ክንዲ ምንቁልቋል ኣብ ሓፂር ግዜ ክውስኽ እዩ ዝብል ትፅቢታት ምህላው ተፈሊጡ። ነዚ ዝገለጸ ውሳነ ቤት ምኽሪ ፖሊሲ ክሊማ ሽወደን እዩ። እቲ ቤት ምኽሪ ንውጥን ስራሕ ክሊማ መንግስቲ ደረጃ ክህብ ሓላፍነት ዝተዋህቦ ናይ ክኢላታት ሽማግለ ኮይኑ፣ ሽወደን ኣብ 2030ን 2045 ሸቶታት ምንካይ በካሊ ጋዝ ንምምላእ ዝዓለመ መርሓ ፕሮግራም እዩ። ዝሓለፈ ወርሒ ኣብ ሊስበርግ ዝርከብ ሓድሽ መስሕብ በጻሕቲ መዘናግዒ ማይ ኦሽና ወተር ወርልድ ብባርዕ ኣብ ዝዓነወሉ እዋን ናብቲ ባርዕ ብቕልጡፍ ዝላብዓሉ ዝነበረ ሸታሕትሖ ዝወስድ ላዕለዋይ ደረጃ ናይቲ ግንቢ ሓያሎ ሰባት ምንባሮም ተፈሊጡ። ዝናኾነ መደብ ሬድዮ ካሊበር ሽወደን P4 የተበሪ ኣብ ላዕለዎት ደረጃታት ናይቲ ግንቢ ናይ ህፁፅ እዋን መምለጢ ከም ዘይነበረ ኣጣሊላ ኣላ። እቶም ኣብ ላዕለዎት ክልተ ደረጃታት ናይቲ ሸታሕትሖ ዝነበሩ ወግዓዊ መውፅኢ ህፁፅ ሓደጋ ሓዊ ንምርካብ ናብ ሳልሳይ ደርቢ ክወርዱ ከም ተገደዱ ኣቃሊዓ። ኣብ ሽወደን ዋላ እኳ ልዑል መጠን ሽቕለት ኣልቦነት እንተሃለወ ኣብ ዕዳጋ ሽቕለት ዛጊት ብኣሽሓት ዝቑፀሩ ክፉታት ዕድላት ስራሕ ምህላዎም ተገሊጹ። ሓደ ካብ ምኽንያታት ናይዚ ኣብ ዕዳጋ ሽቕለት ሽወደን ዘሎ ስእነት ስራሕ ኣብ መንጎ ቀረብን ጠለብን ዘሎ ዘይምዕሩይነት ምዃኑን ኩባንያታት ግቡእ ስልጠናን ብቕዓትን ዘለዎም ሰባት ንምርካብ ይጽገማ ከም ዘለዋ ኤጀንሲ ህዝባዊ ስራሕ ሽወደን ገሊጹ። ኣብ ኤጀንሲ ህዝባዊ ስራሕ ሽወደን ተንታኒ ዕዳጋ ስራሕ ማርክስ ሉድዊግ ንሬድዮ ሽወደን ኣብ ዝሃቦ ሓበሬታ፣ ዘድሊ ብቕዓት ዘይብሎም ሰባት ብዝምልከት ነቲ ህልው ነዊሕ ግዜ ሽቕለት ኣልቦነት ክውዳእ ምግባር ኣዝዩ ኣገዳሲ ምዃኑ ኣስሚሩሉ ኣሎ። ዝናኾነ ዋላ እኳ ጠለብ እንተወሰኸ ሓለውቲ ጸጥታ ክኾኑ ዝደልዩ ሰባት ክትረክብ ኣጸጋሚ እናኾነ ይመጽእ ምህላው ይግለጽ ኣሎ። ኣብዚ ዓመት ፖሊስ ንሓደስቲ ኣኽበርቲ ጸጥታ ክህብዎ ካብ ዝግባእ ስልጠና ኣስታት ፍርቂ ጥራይ እዮም ክመልኡ ክኢሎም ዘለዉ። ብልክዕ ኣብዚ ዓመት 42 ሓለውቲ ጸጥታ ክኾኑ ዝደልዩ ጥራይ እዮም ልምምድ ጀሚሮም ዘለዉ ክትብል ሬድዮ ሽወደን ጸብጺባ ኣላ። ካብ ዜናታት ፖሊስን ገበንን ከይወፃና ኣብ ደቡባዊ ክፋል ስቶክሆልም ኣብ ከተማ ፊትጃ ቦስኪርካ ብዝተፈጸመ ህይወት ዝቐዘፈ ተኹሲ ሰለስተ ሰባት ኣብ ትሕቲ ቀይዲ ኣትዮም። ፖሊስ እቶም ጥርጡራት መንእሰያት ኣወዳት ምዃኖም ገሊጾም ኣለዉ። እቲ ኣብ ዕድመ 30ታት ዝርከብ ግዳይ ሓሙስ ምሸት ኣብ ሓደ ቤት መግቢ እናሃለወ እዩ ብጥይት ተሃሪሙ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ዓመታዊ ጸብጻብ ሊግ ድሕነት ህጻናት ማይነርሃይም ንንኡሳን ወለዶ ፊንላንድ ዝጸሉ ዘሰክፍ ኣንፈት ይኽሰት ምህላው ገሊጹ። ልዕሊ 20,000 ህጻናትን መንእሰያትን ብመንገዲ ኣገልግሎት ቴሌፎን፣ ቻትን ኦንላይን ደብዳቤታትን ናይቲ ሊግ ሓገዝ ንምርካብ ኢዶም ይዝርግሑ ምህላዎም ኣብ ልዕሊ ዓበይቲ ዝኽሰት ኣእምሮ ምዝንባል ከኣ ኣጨናቒ ጽልዋ ይሕድረሎም ምህላው ኣቃሊዑ። ዳርጋ ሓደ ሕምሲት ካብዞም ርክባት ኣብ ዙርያ ስክፍታታት ጥዕና ኣእምሮ ማእከል ዝገበሩ ኮይኖም ብተደጋጋሚ ምስ ስድራ ቤታዊ ባእስን ተመክሮታት ግፍዕን ዝተኣሳሰሩ እዮም። እዚ ድማ ኩለንትናዊ ደገፍ ስድራ ቤት ከም ዘድሊ ዘጉልሕ እዩ። ኣብ 2023 ዝተኻየደ ዕላላት መብዛሕትኡ ግዜ ዓበይቲ ኣብ ጥቓኦም ዘይምህላዎም ጽምዋ ዝመልኦ ህይወት ከምኡውን ንውልቃዊ ኣእምራዊ ዕጋበት ዝምልከት ስክፍታታት ዝሓዘሉ ቴማታት ማእከል ዝገበረ እዩ ነይሩ። እቲ ዘሰክፍ ግን ብዙሓት ካብዞም መንእሰያት ውልቀ ሰባት ካብ ወለዲ ወይ ካልኦት ናይ ቀረባ ዓበይቲ ሰባት ዝተፈላለየ ዓይነት ስነ ኣእምራዊ ዓመፅ ከም ዘጋጥሞም ምዝራቦም እዩ። እዚ ድማ ጸርፊ፣ ምንኣስ፣ ምትላል ከምኡውን ምፍርራሕን ዘየድሊ ቁጥዐን እዩ ይብል እቲ መጽናዕቲ። መስመራት ሓገዝን ዲጂታላዊ ኣገልግሎታትን እትከታተል ክኢላ ኣና ዌክስትሮም ነዞም ጉዳያት ብኣድማዒ መንገዲ ንምፍታሕ ንመላእ ኣሃዱ ስድራ ቤት ምድጋፍ ኣገዳሲ ምዃኑ ኣጉሊሓ ኣላ። ጸብጻብ ንዝሓሸ ህይወት መንእሰያት ፊንላንድ እናዓበየ ዝኸይድ ዘሎ ስክፍታ ዘመልክት ኮይኑ ምስ ፍሉይ ድሌታቶም ዝሰማማዕ ኣገልግሎታት ምምዕባል ከም ዘድሊ ዘገንዝብ እዩ። ይኹን እምበር ብዙሓት ካብዞም ንህፃናትን መንእሰያትን ዘጋጥምዎም ዘለዉ ጸገማት ካብ ውልቃዊ ጉዳያት ዘይኮነስ ካብ ውሽጣዊ ኣካይዳ ስድራ ቤታት ዝምንጩ ምዃኑ እውን ዝሕብር እዩ። ሓላፊት ኣገልግሎት ደገፍ ታትጃና ጃካማኪ እቶም ሓገዝ ዝደልዩ ህፃናት መብዛሕትኡ ግዜ ነቲ ግህሰት ዝመልኦ ባህርያት ከለልይዎ ከም ዝኽእሉ፣ ኩነታቶም ንምቕያር ግን ዓቕሚ ዘይብሎም ኮይኑ ከም ዝስምዖም ኣስሚራትሉ ኣላ። እምበር ክቡራት ሰማዕትና፣ ንሎሚ ዝተዳለዉ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።